راديو إيرنا ናይ መባእተን አጸደም ቤት ትምህርታት እስራኤል ላብታ ሃገር ንዝርከቡ ኤርትራውያን ህጻናት ከምዝግባ ብቤት ፍርዲ ውሳኔ ሓሊፉ። ቤት ፍርዲ እስራኤል ብረቡዕ 17 ሐምለ ዝወዓሎ መጋባእያ ኣብ እስራኤል ብፍላይ ድማ ኣብ ፔታህ ቲክቫ ዘለዋ አጸደን መባእተን ቤት ትምህርታት ንስደተኛታት ናይ ትምህርቲ ዕድል ክኸፍታ ብትርት ተሓሳሲቡ። ሓለፍቲ ክፍለ ትምህርቲ ናይታ ከተማ ኣብቲ መጋባእያ ተረኺቦም እቶም ስደተኛታት ንቕጥዕታት ሚኒስትሪ ትምህርቲ ፔታህ ቲክቫ ኣየማልኡን እዮም ዝብል ሞጎት እኳ እንተቕረቡ ቤት ፍርዲ ብዝወሰደ ውሳኔ ግን ዝኾነ ስደተኛ ድሕረ ባይቱ ይኹን መንበሪ ወረቐት ይሃልዎ ብዘየገድስ ናይ ትምህርቲ ዕድል ክረክብ ይግብኦ ኢሉ። ኣብ ፔታህ ቲክቫ 129 ሓተት ዕቑባ ህጻናት ኣብ ኣጸደ ህጻናት ክጽንበሩ እውን ውሳኔ ይሕሊፉ። እዚ ውሳኔ ብቤት ፍርዲ ዝሓለፈ ብመሰረቲ ብ9 ሐምለ ብሃራን ሪችማን ካብ ዩኒቨርሲቲ ሃይፋ ኣካል ሕግን ፖሊሲ ትምህርትን ዝኾነ ብምሕዳራት ከተማ ዝውንና ናይ መባእታን ኣጸደም ቤት ትምህርታት ኮነ ኢለን ቢሮክራሲያዊ ሰራርሓ ብምትግባር ሓተት ዕቑባ ህጻናት ከይመሃሩ ይኽልክል ኣለዋ ዝብል ዝቐረበ ክስ እዩ። ውሳኔ እገዳ ወተሃደራዊ ጉጅለ ሱዳን ኣብ ባይቶ ኣሜሪካ ክትዕፈጢሩ። ብጀነራል መሐመድ ሐምዳን ዶጋሎ ዝምራሕ ወተሃደራዊ ጉጅለ ሱዳን ብ3 ሰነ ኣብ ልዕሊ ህዝቢ ቅትለት ዝተፈላለየ ዓመጻትን ብምፍጻሙ ብዛዕባ ክውሰደሉ ዘለዎ ስጉምታት ኣብ ምሕዳር ኣሜሪካ ኣካታዒ ጉዳይ ኮይኑ ከም ዘሎ ተፈሊጡ። ባይቶ ኣሜሪካ ድሕርቲ ፍጻሜ ብዛዕባ እቲ ጉዳይ ኣመልኪቱ ተኸታታሊ ኣኼባታትን ክትዓትን ከም ዝጸንሐ ዝፍለጥ ኮይኑ ነዚ ተተግብር ኮሚቴ ቆይማ ነቶም ፈጸምቲ ገበን ብልክዕ ዒላማ ዝገበረ ስጉምታት ክውሰድ ኣብ ውሳኔ ተበፂሑ እዩ። ድሕርቲ ኣብ መንጎ ክልቲኦም ወገናት ሱዳን ዝተበጽሐ ስምምዕ ግን ነቲ መስርሕ ሰላም ከይዓናቕፎ ተባሂሉ ብገለ ኣባላት ባይቶ ተቐባልነት ስለ ዘይረኸበ ኣብ ሓደ ውሳኔ ክብጻሕ ከም ዘይተኻእለ ተሓቢሩ። ብኻልእ ወገንቲ ናይ 3 ሰነ ህልቂት ብምልሻ ጃንጃዊት ከም ዝተፈጸመ ዘርእዩ ወግዓውያን መርመራታትን ጭብታትን የቃልዑ ከም ዘለዉ ተገሊጹ። መርማሪ ገበናት ፈታሕ ኣራሕማን ስዒድ ኣብ ዝሃቦ መግለጺ ምልሻ ጃንጃዊት ነቶም ኣብ ኣፍ ደገ ቤት ጽሕፈት ምክልኻል ኮፍ ብምባል ሰላማዊ ሰልፊ ዘካይዱ ዝነበሩ ሱዳናውያን ክብትንዎም ካብ ላዕለዋይ ኣዛዚ መልእኽቲ ከም ዝተመሓላለፈሎም ኣፍሊጡ። ነቲ ትእዛዝ ዘመሓላለፈ ምኽትል ኣቦ ወንበር ወተሃደራዊ ጉጅለን መራሒ ሚሊሻ ጃንጃዊድን ጀነራል መሐመድ ሐምዳን ዳጋሎ እዩ ክብሉ ሓያሎ ተጣበቕቲ መሰላት ክኸሱ እኳ እንተጸኒሑ እቲ ጀነራል ናይ ኣሉታ መልሲ ክበሉ ጸኒሑ። ኣሜሪካ ብመገዲ ምኽትል ጉዳያት ወጻኢኣ ኣብ ጉዳያት ምብራቕ ኣፍሪቃን ሱዳንን ማኪላ ጄምስ ኣቢላ ወተሃደራዊ ጉጅለ ሱዳን ኣብ ልዕሊ ሰላማዊ ህዝቢ ብቕጥታን ብኢዳዙርን ዘካየዶ ዓመፅ ብቕጽበት ደው ከብል ተዘይኮይኑ ግና ኣሜሪካ ክሳብ እገዳ ዝኸይድ ስጉምቲ ክትወስድ ከም እትግደድ መጠንቀቕታታት ክትህብ ከም ዝጸንሐት ዝዝከር እዩ። መንግስቲ ኢትዮጵያ ምስ ብዕለት 22 ሰነ ዝተኻየደ ፈተነ ዕልዋ ምትእስሳር ኣለኩም ኢሉ ኣብ ትሕቲ ቀይዲ ዘጽንሖም 57 ሰባት ናጻ ከም ዝሰደዶም ሽንህዋ ካብቲ ሃገር ሓቢሩ። እቶም ኣብ ትሕቲ ቀይዲ ዝጸንሑ ውልቀ ሰባት ጉዳዮም ክትጻረይ ድሕሪ ምጽናሕ እኹል መርትዖ ይተረኽበሎምን ብዝብል ናጻ ከም ዝወፁ እቲ ማዕከን ሓበሬታ ብተወሳኺ መልኪቱ። ኣቐድማ ኣቢሉ መንግስቲ ኢትዮጵያ 113 ኣባላት ሓይልታት ጸጥታ ክልል ኣምሓራ ንዝነበሩ እውን ብተመሳሳሊ ምኽንያት ናጻ ከም ዝሰደዶም ዝዝከር እዩ። እቶም ኣብ ፈተነ ዕልዋን መቕታል ላዕሎት ኣዘዝ ሰራዊትን ብቐጥታን ብተዘዋዋርን ኢድ ነይርኩም ተባሂሎም ብጥርጥራ ተኣሲሮም ዝጸንሑ ኣባላት ጸጥታ ክልል ምስ ሃንዳሲ ናይቲ ፍጻሜ ዝተባሃለ ኣሳምነው ጽገ ርክብ ዝነበሮም እውን ክኾኑ ከም ዝኽእሉ ዝብል ጥርጣረ ኣብ ልዕሊኦም ከም ዝነበረ ይንገር። ኣብቲ ፍጻሜ ሓለቓ ስታፍ ሰራዊት ዝርከቦም ሰበስልጣናትን ካልኦት ሓያሎ ሰባትን ክቕተሉ ከለዉ መንግስቲ ኢትዮጵያ ኸኣ ንመርበብ ናይቲ ዕልዋ ዝፈተነ ሓይሊ ንምብታኽ ሃገር ለኸ መርመራ ምጅማሩ ዝዝከር እዩ። ምስ ሬድዮ ኤረና ኢኹም ዘለኹም ዝኸበርኩም ሰማዕትና እዚ ሰሙናዊ ፍጻሜታት እዩ። ኣብ ናይ ሶኒ ፍጻሜታት ካብ ገማገም ባሕሪ ሊብያ ተበጊሶም ናብ ኢጣልያ ንምእታው ዝሓለኑ ዜጋታት ኤርትራ ዝርከብዎም 150 ኣብ ባሕሪ ከም ዝተሓሉ ላዕለዋይ ኮሚሽን ስደተኛታት ሕቡራት ሃገራት ካብቲ ሃገር ኣረጋጊጹ። ካብቶም ብሐሙስ 25 ሐምለ ዝተሓሉ ሰባት ዘጊት ናይ 65 ሬሳ ተኣኪቡሎ። ኣስታ 300 ዝኾኑ ስደተኛታት ዝተፈላለየ ሃገራት ጽዕነት ጀልባ
ካብ ገማግም ባሕሪ ሊብያ ብዙሕ ከይረሓቐት ብምጥሓላዩ እቲ ሓደጋ ኣጋጢሙ ህይወት ኣብ ምድሓንን ሬሳታት ኣብ ምእካብን ተዋፊሮም ዝነበሩ ሓልዋ ባሕሪ ሊብያ ኣማይት ስደተኛታት ጻዕና ካልኦት 3 ጀላቡን በቲ ሓደጋ ዝተፈጸመሉ ክልማይ ኣብ ዝሓልፋሉ ዝነበረ እዋን ድሕሪ መሓዞም ናብ ሊብያ ከም ዝመለስዎን ኣፍሊጦም ብዝሕ ናይቶም በዚ ሓደጋ ግዳያት ኮይኖም ዘለዉ ኤርትራውያን ብንጹር ኣይተፈልጠን ካብ ሰንዓፈ ናብ ስርሓ ህዝቢ ከመላልሳት ጸንሓ ናይ ብሕቲ መጓዓዝያ ካብ 24 ሓምለ ደው ክብላ ትእዛዝ ተመሓላሊፉ ምንጭታት ሬድዮ ረናብ ዝለኣኽዋ ሓበሬታ እቲ መስመር ብናይ ህግደፍ ትካል መጓዓዝያ ሓራት ክትካእ ተወሲኑ ምህላው ኣረጋጊጾም መንግስቲ ካብ ከተማ ሰንዓፈ ናብታ ናብ ዛላምበሳ ዝቐረበት ንእሽቶ ከተማ ስርሓ ናይ ብሕቲ መጓዓዝያ ደው ዘበለሉ ምኽንያት ብንጹር ኣይተፈልጠን እንተኾነ ምስቲ ወግዓዊ ምፋዶባት ክህልዩ ዝብል ዘረባ ፍኑ ኮይኑ ዘሎ ወሓዚ ኤርትራውያን ናብ ኢትዮጵያ ንምቁፅጻር ዝዓለመዩ ዝብል ዘረባታት ከም ዘሎ ይጥቀዝ ድሕርቲ ኣብ መንጎ ኤርትራን ኢትዮጵያን ዝተጀመረ ርክብ ዋላ እውን ድሕሪ ዳግማይ ምዕጻው ዶባት ህዝቢ ኤርትራ ናብ ኢትዮጵያ እናሰገረ ዕቑባ ካሓተትን ኣብ ከተማታት ብፍላይ ድማ ኣብ መቐለን ኣዲስ ኣበባን ብዘይ ፍቓድ ክነብርን ጀሚሩ ከም ዘሎ በብእዋኑ ክግለጽ ጸኒሑ ኤርትራውያን ነበርቲ ሽወደን ኣብ መንጎ ደገፍቲ ህግደፍን ደለይቲ ፍትሕን ኣብ ክልተ ደንበታት ተኸፋፊሎም ዓበይቲ ፌስቲቫላት ኣካይዶም ኣብዚ ብ26-27 ሓምለ ኣብ ከተማ ስቶክሆልም ዝተኻየደ ክልተ ፌስቲቫላት ኣብ መንጎ ኤርትራውያን ደገፍቲ ህግደፍን ተቓውምቱን ዕግርግር ኮነ ባእሲ ዘይተራእየሉ ፍጻሜ እዩ ኤርትራውያን ደለይቲ ፍትሒ ኣብ ስቶክሆልም ሓያል ውዳበ ዘለዎ ፌስቲቫል ምክያዶም እቲ ንነዊሕ ዓመታት ብደገፍቲ ህግደፍ ጥራይ ተባሂቱ ዝጸንሐ ፌስቲቫል ሃገራት ስካንዲኔቭያ ተወዳዳሪ ረኺቡሎ ኣብ ክልቲኡ ፌስቲቫላት ንህልው ኩነታት ሃገር ብዝምልከት ሰሚናራት ክካየድ እንከሎ ብጓይላን ሳዕስዒትን ተዛዚሙ ብምንእስያት ደለይቲ ለውጢ ዝተዓብለለ ፌስቲቫል ኤርትራውያን ደለይቲ ፍትሒ ብቐዳም 27 ሓምለ ኣብ ዝተዛዘመሉ ከም ኣብራር ዑስማን ፍረሰላም ሙሴ ተመስገን ያሬድን ሮቤልን ዝኣመሰሉ ህቡባት ድምፃውያን ኣማዕሪጎሞ ኣምስዮም ምስ ሬድዮ ኤረና ኢኹም ዘለኹም ዝኸበርኩም ሰማዕትና እዚ ሰሙናዊ ፍጻሜታት እዩ ኣብ ናይ ሶሉስ ፍጻሜታት ኣብ እዋን ክራማት ዝጸፈየን ቃቕሖ ኣብዚ ዝመጽእ 3 ወርሕ ኤርትራ ብትርከበን ሃገራት ቀርኒ ኣፍሪቃ ወራር ዕስለን በጣ ከጋጥም ከም ዝኽእል ውድብ መግብን ሕርሻን ኣጠንቂቖ እቲ ኣህጉራዊ ትካል ኣብ ዘርግሖ መጠንቀቕታ ምስፍፋሕ ዕስለን በጣ ክረኣየለን ይኽእል ኢሉ ዘርዚርዎን ዘሎ ሃገራት ኤርትራ የመን ሱዳን ገለ ክፋላት ኢትዮጵያን ሶማልን እየን መጥቃዕቲ ዕስለን በጣ ኣብ ሕርሻ ዘን ሃገራት ከቢድ ዕንወት ከምጽእ ስለ ዝኽእል እዘን ሃገራት ምስ ውድብ መግብን ሕርሻን ብምትሕብዋር ንምምካቱ ቅድመ ምድላዋት ክገብራውን ጸዊዑ ክሳብ 10 ሚልዮን ብዝሒ ዘለዎ ዕስለን በጣ ብንፋስ እናተሓገዘ ክሳብ 150 ኪሎ ሜትር ብምጓዓዝ ከጥቅዕ ይኽእል ሓንቲ ንስተይትን በጣ ክሳብ 300 ቃቕሖ ከም ተጫጭሕ ዘመልከቱ ክኢላታት ሓደን በጣ መዓልታዊ ክንድግዝፉ ክበልዕ ይኽእል 10 ሚልዮን ብዝሒ ዘለዎ ዕስለን በጣ ድማ ሕርሻ ሃገር ከብርስ ዝኽእል ዕቱብ ምቁፅጻርን ምንጻግ መድሃኒታትን ክካየደሉ ከም ዘድሊ እቶም ክኢላታት የረድኡ ሱዳን ንስዑድ ዓረብን ሕቡራት ኢማራትን ንምድጋፍ ኣብ የመን ዋፊራቶ ካብ ጸንሐት ገለ ክፋል ሰራዊታት ትስሕብ ከም ዘላ ማዕከናት ዜና ዓረብ ገሊጸን እተን ማዕከናት ዜና ንኣፈኛ ናይቲ ኣብ ምዕራባዊ ገማግም ተዋፊሩ ዝርከብ ሰራዊት ብሪጋደር ጀነራል ዋዳሕ ኣልዳቢሽ ብምጥቃስ ኣብ ዘቕረበኦ ጸብጻብ ሰራዊት ሱዳን ካብ 3 ከባቢታት ስሒቡሎ እቲ ሰራዊት ሱዳን ዝገደፎ ከባቢታት ብሓይልታት መንግስቲ የመን ከም ዝተተከኡን ኣፍሊጡ እንተኾነ ሱዳን ካብታ ስሕበት ኩናት የመን ምዃና ዝንገረላ ኣብ ቀይሕ ባሕሪ እትርከብ ወደብ ሖዴዳ ሰራዊታ ከም ዘይሰሓበት ካልኦት ወተሃደራውያን ሰበስልጣን መንግስቲ የመን ይጠቕሱ ሱዳን ሰራዊታ ካብ የመን ትስሕብ ከም ዘላ ዝግለጽ ዘሎ ሒደት መዓልታት ድሕርቲ ሕቡራት ኢማራት ዓረብ ዝወሰደቶ ኣብ የመን ናይ ዝርከብ ብዝሒ ሰራዊታ ናይ ምቕናስ ስጉምቲ እዩ ብስዑድ ዓረብን ሕቡራት ኢማራትን ተመሪሑ ኤርትራ ትርከበን ሓያሎ ሃገራት ደገፈን ዝሃባሉ ቅድሚ 5 ዓመታት ኣንጻር የመን ዝተወላዑ ኩናት ካብ ሞትን ዕንወትን ሓሊፉ ዝኾነ ወተሃደራውን ፖለቲካውን ዓወታት ከይተረኽበዩ ብዘተ ንምፍትሑ ተበግሶታት ዝውሰድ ዘሎ ፍሉይ ልኡኽ ሕቡራት ሃገራት ኣብ ሶማል ናብ ርእሰ ምምሕዳር ሶማሊላንድ ከም ዝበጽሐ ማዕከን ዜና ጋረወ ኣፍሊጡ እቲ ሓድሽ ፍሉይ ልኡኽ ኮይኑ ዝተመዘዘ ጀሚስ ስዋን ንመጀመርያ እዋኑ ናብ ርእሰ ምምሕዳር ሶማሊላንድ ኣብ ዝበጽሓሉ ምስ ፕሬዚደንት ሙሳ ቢሒን ኣባላት ካቢንኡን ተመያይጡ ዕላማ ዑደተይ ኣብ ቁጠባ ምሕያል ምሕደራ መንግስትን ሽርክነትን ዘድሃበዩ ክብል እውን ገሊጹ
اتفولي لأخاب عدتو حيالو العلوت سبسلت أنا أكلات حبرات هاجرات أسنمو ሶማሊላንድ ኣብ 1991 ካብ ሶማልያ ተፈንጪላ ናይ ገዛእ ርእሳ ምምሕዳር ኣቑዋ እኳ እንተላ ከም ልኡላዊት ሃገር ኣህጉራዊ ተቐባልነት ኣይረኸበትን ይኹን እምበር ኣብዚ እዋን እዚ ሃገራትን ኣህጉራውያን ውድባትን ምስ መራሕቲ ናይዛ ርእሰ ምምሕዳር ዘተን ስምማዓትን የካይዱ ብምህላዎም ንልኡላውነት ሶማል ዝትንክፍ ክብል እዩ ፌደራላዊ መንግስቲ ሶማል ዝወቅስ هذه إذاعة إرنا مس راديو إرنا يخم زلكم تخبركم سمعتنا زي سمونا في التعميتاتيو أمنا يروح في التعميتات ናብ ዝርዝር ዜና ምስ ንሰግር ፕሬዝደንት ኢሳያስ ንወይዘሮ ሶፊያ ተስፋ ማርያም በደረጃ አምባሳደር ቋሚት ወኪል ኤርትራ ኣብ ሕቡራት ሃገራት ኮይና ከተገልግል ከም ዝመዘዛ ዲፕሎማስያን ወገናት ሓቢሮም አምባሳደር ግርማ አስመሮም ኣብ ጥቅምቲ 2016 ድሕሪ ምማቱ ቀዋሚ ወኪል ኤርትራ ኣብ ሕቡራት ሃገራት ን3 ዓመታት አምባሳደር ከይተመደበሉ ይጸኒሑ ኣባል እቲ ኣብ ኒውዮርክ ዝመደበሩ ቋሚ ወኪል ኤርትራ አማኑኤል ጀርጆ በደረጃ ካያድ ስራሕ ነቲ ቦታ ተኪዎ ከም ጸንሐ እቶም ዲፕሎማስያኛታት ይረዱ እንተኾነ ፕሬዝደንት ኢሳያስ ድሕሪ 3 ዓመታት ኣብ ትጽቢት ሰራሕተኛታት ሚኒስትሪ ጉዳያት ወጻኢ ኤርትራ ዘይጸንሐት ዕልል ተደጋፊቱን ኣባል ምትእኻብ ህግደፍ ሰሜን ኣሜሪካን ዝነበረትን ወይዘሮ ሶፊያ ተስፋ ማርያም በደረጃ አምባሳደር ነቲ ቋሚ ወኪል ክትመርሕ ሸይሟሎ ኣብ ዲፕሎማሲ ተመክሮ ዘይጸንሐ ወይዘሮ ሶፊያ ናይ ኣሜሪካ ዘለዋ ዜግነት ክነሳ በደረጃ አምባሳደር ንኤርትራ ክትውክል ትኽእል ዶ ኣብ ዝብል ነጥቡን ካልእ ኣብ ማሕበራዊ ሚድያታት ዘዛርብ ዘሎ ጉዳዩ ፕሬዝደንት ኢሳያስ ንኤምባሲታት ሙሉ አምባሳደራት ከይመደበለን ንሓያሎ ዓመታት ክጸንሕ እዚ ናይ ሕቡራት ሃገራት ናይ ፈለማ ኣይኮነን ንኤምባሲታት ጥራይ ዘይኮነ ድሕሪ ሞት ዓሊ ሰይድ ዓብደላ ኣብ ናሕሴ 2005 እውን ንሚኒስትሪ ጉዳያት ወጻኢ ን2 ዓመታት ሚኒስተር ከይመደበሉ ድሕሪ ምጽናሕ ንዑስማን ሳልሕ ካብ ሚኒስትሪ ትምህርቲ ከም ዘሰጋገሮ ኣይርስዕን ኣብ ልዕሊ እዚ ጀነራል ሰብዓት ኤፍሬም ካብ ሚኒስትሪ ምክልኻል ኤርትራ ድሕሪ ምእላዩ እቲ ሚኒስትሪ ነዚ ዝሓለፈ 8 ዓመታት ብዘይ ሚኒስተር ከም ዘሎ ይፍለጥ ኣብ ኣስመራ ብማይ ሰሓ ዝፍለጥ ዝተጻረየ ዕሹግ ማይ ዘፍርያት ትካላት ደው ክብላ መምርሒ ከም ዝተዋሃበን ምንጭታት ኤረና ሓቢሮም እተን ትካላት ፍርያተን ደው ከብላ እንተዘይኮይኑ ስለምንታይን ክሳብ መዓስን ዝተፈልጠ ነገር የለን ብፍላይ ነቶም ካብ ወጻኢ ሃገራት ናብ ዓዲ ዝበጽሑ ገያሾ ብሰንኪ ስእነት ዝተጻረየ ዕሹግ ማይ ከም ሸብ ብዝኣመሰለ ማዕድናት እናጻረዩ ክጥቀሙ ይረኣዩ ምህላዎም ሓደ ካብቶም ኤርትራ በጺሖም ዝተመልሱ ንሬድዮ ኤረና ኣረጋጊጹ ገለ ድኳናትን ነጋዶን ብሕቡእ ዘቐመጡ ዕሹግ ማይ ብስቱር ብዝኸበር ዋጋ ከም ሸጥዎን ጠቒሱ ካብ ሱዳን ይኹን ኢትዮጵያ ብኮንትሮባንዳ ዝኣቱ ዕሹግ ማይን ምግብታትን ጽኑዕ ቁፅር ይካየደሉ ምህላው እቶም ነዚ ሓበሬታ ዝለኣኹ ወገናት ኣፍሊጦም ሓይልታት ጸጥታ ሱዳን ኣብ ዞባ ኮርዶፋን ሰላማዊ ሰልፊ ኣብ ልዕሊ ዘካየዱ ዝነበሩ ተምሃሮ ብዝኸፈትዎ ተኹሲ 5 ተምሃሮ ድሕሪ ምቕታሎም ኣብታ ሃገር ሓድሽ ወጥሪ ሰፊኑ ከም ዘሎ ተገሊጹ እቲ ኣልዑበይዳ ብዝተባሃለት ከተማ ኣብ ልዕሊ ሰልፈኛታት ተምሃሮ ብ28 ሓምለ ዝተኻየደ መጥቃዕቲ ሚሊሻ ጃንጃዊድ ከም ዝፈጸሞ እዩ ዝውቀስ እቶም ኣብ ክሊ ዕድመ 14 ክሳብ 17 ዓመት ዝርከቡ ተምሃሮ ኣብታ ከተማ ተኸሲቱ ንዘሎ ስእነት ኣገልግሎታት ማይን ኤሌክትሪክን ንምቋም ናይ ኣብያተ ትምህርቲ መለለይ ልብስን ማህደር ተምሃሮን ብማሕዝዮም ናብ ጎደና ወፂኦም እንተኾነ ሓይልታት ጸጥታ ናይቲ ኣብ ስልጣን ዝርከብ ወተሃደራዊ ጉጅለ ብዝኸፈትሎም ተኽሲ ብውሕዱ 5 ሰባት ክሞቱ እንከለዉ ሓያሎ ቆሲሎም ብሰንኩ ድማ ከም መቐጸልታ ናይቲ ዝተጀመረ ዘተ ንምቋም መሰጋገር መንግስቲ ንእትማሊ ሰሉስ 30 ሓምለ ክካየድ ዝተወጠነ ርክብ ወተሃደራዊ ጉጅለን ምንቅስቓስ ንዲሞክራስን ተሰሪዙ ምስ ሬድዮ ኤረና ይኹም ዘለኹም ዝኸበርኩም ሰማዕትና እዚ ሰሙናዊ ፍጻሜታት እዩ ኣብ ናይ ሓሙስ ፍጻሜታት ኣብ ጀርመን ከተማ ፍራንክፈርት ንሓንቲ ኣደ ምስ ወዳ ናብ ባቡር ብምድፋእ ቅስለት ዝፈጸመ ኤርትራዊ መንእሰይ ኣቐዲሙ ብፖሊስ ስዊዘርላንድ ይህደን ምንባሩ ማዕከናት ዜናት ሃገር ሓቢረን እቲ ኣብ ክልል 4 ዝርከብ ኤርትራዊ መንእሰይ ኣብ ስዊዘርላንድ ካንቶን ዙሪክ ዝቕመጥ ኮይኑ ብሶኒ 29 ሓምለ ኣብ ጀርመን ንሓንቲ ኣደ ምስ ወዳ ናብ ባቡር ድሕሪ መድፍኡ እቲ ወዲ 8 ዓመት ቆልዓ ብኡ ንብኡ ክመውት እንከሎ እታ ኣደ ድማ ብዝወረዳ ጉድኣት ኣብ ሕክምና ትርከብ እቲ መንእሰይ ነዚ ገበን ዝፈጸመሉ ምኽንያት ኣብ ምጽራይ ይርከብ ይኹን እምበር ኣቐዲሙ ኣብቲ ዝነብረሉ ሃገር ንስድራ ቤቱን ጎረቤቱን ብካራ ፈራሪሕዎም ከም ዝተሰወረ ፖሊስ ካንቶን ዙሪክ ኣመልኪቱ
ንሱ ኣብ 2006 ኣብ ስዊዘርላንድ እኳ እንተኣተወ ድሕሪ 5 ዓመታት እዩ ኣብ 2011 መንበር ፍቓድ ረኺቡ ክሳብ መጀመርያ ወርሒ ናይዚ ዓመት እዚ ኣብ ህዝባዊ መጓዓዝያ ዙሪክ ይሰርሕ ምንባሩ ዝተገልጸት ኤርትራዊ ብሰንኪ ናይ ስነ ኣእምሮ ጸገም ካብ ስራሕ ከም ዝተፋነወ ጸብጻብ ፖሊስ ይጠቅስ ክሳብዚ ኣብ ጀርመን ገበን ዝፈጸመሉ ዕለት ድማ ናይ ስነ ኣእምሮ መድሃኒት ይወስድ ምንባሩ ተፈሊጡ ኤርትራ መጻረይ ናይቲ ኣብ 2022 ናብ ቀጠር ዝካየድ ዋንጫ ዓለም ምስ ናሚብያ ፈላሚ ግጥም ከተካይድ እያ ፊፋ ብሶኒ 29 ሐምለ ብዘርግሖ ናይ መጻረይ ምድብ ናይተን ኣብ ኩዕሶ እግሪ ዝተሓተ ብቕዓት ዘለወን 28 ሃገራት ኣፍሪቃ ኤርትራን ናሚብያን ንቐዳማይ እግሪ ግጥም ኣብ ወርሒ መስከረም ክራኸባየን ካልኣይ እግሪ ግጥም ድማ ድሕሪ ሓደ ሰሙን ክሰላሰል እዩ ኣብ ኩዕሶ እግሪ ዝተሓተ ብቕዓት ዘለወን 28 ሃገራት ኣፍሪቃ ቅድሚቲ ወግዓዊ ናይ መጻረይ ግጥማት ዋንጫ ዓለም ምጅማሩ ሓድሕደን ክፈታተናዩ ፊፋ ነቲ መደብ ሰሪዕዎ ኣብዚ ናይ መጻረይ ግጥማት ዝሓለፋ 14 ሃገራት ኣፍሪቃ ድማ ምስ ዘንድሮ ምድበን ዝጽበያ ዘለዋ 26 ሃገራት ኣፍሪቃ ብሓባር ኣብ 10 ጉጅለታት ተደላዲለን ናብ ቀጠር ተጓዒዘን ወግዓዊ ግጥማት ክጽበየን እዩ ወግዓዊ መጻረይ ግጥማት ዋንጫ ዓለም 2022 ኣብ መጋቢት 2020 ይኽጅመር ኤርትራ ብብቕዓት ኩዕሶ እግሪ ኣብ ኣፍሪቃ ካብ ዘለዋ 55 ሃገራት ኣብ መበል 54 ክትስራዕ እንከላ ብደረጃ ዓለም ኣብ መበል 202 ትርከብ ኣብ ወርሒ መስከረም ምስ ኤርትራ ናይ መጻረይ ግጥም እተካይድ ናሚብያ ብወገና ኣብ ኣፍሪቃ መበል 30 ኣብ ዓለም ድማ መበል 121 ደረጃ ሒዛላ ስልጣን ሒዙ ዘሎ ወተሃደራዊ ባይቶ ሱዳን ኣብ መላእቲ ሃገር ዝርከባ ኣብያተ ትምህርቲ ክዕጽዋ ወሲኑ እዚ ወተሃደራዊ ጉጅለ ነቲ ስጉምቲ ዝወሰደሉ ምኽንያት ኣብ ዞባ ኮርዶፋን ከተማ ኣልዑበይዳ ተምሃሮ ሰላማዊ ሰልፊ ብዘካየደሉ እዋን ሓይልታት ጸጥታ 5 ቆልዑ ድሕሪ ምቕታሎም እዮም ብዘይካዚ ኣብቲ ብ29 ሐምለ ብሚሊሻ ጃንጃዊድ ከም ዝተፈጸመ ዝጥቀስ መጥቃዕቲ ማህደር ዝሓዙን ናይ ተምሃራይ መለለይ ልብሲ ዝወደዩን ኣሳት 50 ተምሃሮ ብኸቢድን ፎኪስን ቆሲሎም እዮም ድሕሪ ዝፍጻሜ ኣብ መላእቲ ሃገር ሓድሽ ወጥሪ ሰፊኑ ከም ዘሎ ተገሊጹ ኣብ ልዕሊ እዚ ዴሞክራሲያዊ ምንቅስቓስ ሃገር መሰጋገሪ መንግስቲ ንምቋም ምስ ወተሃደራዊ ጉጅለ ዝጀመሮ ዝርርብ ንምቕጻል ዝነበሮ መደብ ከም ዝሰረዘ ኣፍሊጡ ወተሃደራዊ ጉጅለ ሱዳን ተምሃሮ ብደረጃ ሃገር ተቃውሞ ከይካየድ ብምስጋዩ ኣብያተ ትምህርቲ ክዕጽዋ ወሲኑ ዘሎ ክሳብ መዓዝ ተዓጽን ክጽንሐ ምዃነን ዝተፈልጠ ነገር የለን ምስ ሬድዮ ኤረና ይኹም ዘለኹም ዝኸበርኩም ሰማዕትና እዚ ሰሙናዊ ፍጻሜታት እዩ ኣብ ናይ ዓቢ ፍጻሜታት ኣምባሳደር ኤርትራ ኣብ ፈረንሳ ሃና ስምዖን ናብ ኤርትራ ክትምለስ ድሕሪ ዝቐረበላ ጻውዒት ዳህያ ጠፊኡ ከም ዘሎ ዲፕሎማስያውያን ምንጭታት ኤረና ኣፍሊጦም እታ ኣምባሳደር ናብ ኤርትራ ከም ዝተመልሰት ዝገልጹ ወገናት እኳ እንተለዉ ሬድዮ ኤረና ዝተወከሰቶም ካልኦት በንጻሩ ናብ ካልእ ኤውሮጳዊት ሃገር ከም ዝኸብለለት ይጠቕሱ እታን መንግስቲ ኤርትራ ብምድጋፍ ኣብ ኤውሮጳ ቅድመ ግንባር ተሰሊፋ ጸንሐት ኣምባሳደር ንሚኒስተር ጉዳያት ወጻኢ ዑስማን ሳልሕ ብምስናይ ናብ ፈረንሳይ መላለስ ምስ ዝነበረ ኣማኻሪ ፕሬዚደንት ኣቶ የማነ ገብረኣብ ኣብ ዝተፈላለየ ጉዳያት ዘይምስማዕ ከም ጸንሐዩ ዝግለጽ እታ ኣምባሳደር ድሕርቲ ኣብ መንጎ ኤርትራን ኢትዮጵያን ዝተጀመረ ርክብ ምስ ኤምባሲ ኢትዮጵያ ብምዃን ተደሚርና ኣብ ዝብል ምሸት ሓቢራቶም ከም ዘምሰየት ይፍለጥ ኤምባሲ ኢትዮጵያ ኣብ ፈረንሳ ብዛዕባቲ ኣብ መንጎ ፈረንሳን ኢትዮጵያን ተጀሚሩ ዘሎ ምምስራት ሓይሊ ባሕርን ገዘፍቲ ወፍርታትን ዘጠቓለለ ስምምዓት ኣብ ንጡፍ ስራሕ ክጽመድ እንከሎ ኤምባሲ ኤርትራ ኣብ ዲፕሎማስን ምሕያል ዝምድናታት ምስ ፈረንሳን ዛሕቲልዩ ዝርከብ ኣብ ኢትዮጵያ ኣብዚ ሳልስት እዚ ኣብ ዝተኻየደ ዘመተ ሓምላይ ወፍሪ ኣብ ሓደ መዓልቲ ኣስታ 350 ሚልዮን ፈልሲ ከም ዝተተኽለ ንወግዓዊ መግለፂ መንግስቲ ብምጥቃስ ማዕከናት ዜና ሓቢረን እቲ ብወፈራ ብደረጃ ሃገር ኣብ ሓደ መዓልቲ ዝተተኽለ ብዝሒ ፈልሲ ክብረ ወሰን ዓለምና ምስባሩ ተነጊሩ መንግስቲ ኢትዮጵያ ብከላ ከባብን ምብራስ ኣግራብን ብምምካት ከም ደርቂ ዝኣመሰለ ባህርያዊ ሓደጋታት ምክልኻል ይከኣል እዩ ካብ ዝብል መሪሕ ውሳነ እዩ ኣብ ሓደ መዓልቲ ኣስታት 200 ሚልዮን ፈልሲ ንምትካል ውጥን ኣቕሪቡ እንተኾነ ኣብቲ ብሶኒ 29 ሐምለ ብደረጃ ሃገራት ዝተኻየደ ናይ ሓደ መዓልቲ ወፍሪ እቲ ዝተተኽለ ፈልሲ ካብቲ ዝተወጠነን ላዕሊ ኮይኑ ኣስታት 350 ሚልዮን ምብፅሑ ተሓቢሩ ይኹን እምበር እቲ ብመንግስቲ ኢትዮጵያ ዝተነግረ ብዝሒ ኣዝዩ ዝተጋነነ እዩ ዝብሉ ወገናት ሃገር ኣለዉ
بعلت بيتو نمرح دبي شيخ محمد بن راشد المختوم لقلتي هيا بنت الحسن أبجدود حدار كي تتأنح وحسنتكو هبا نبيت فردي كتما لندن محتاتا CNN حبيرو نساب زي كازي مول حلفنت كل ترقا كو هباون حتيتالا كاب دبي ناب إنجليز دحر مقتوا دهيات فيات صنحت الالتهايا شادشيتي بعلت بيت الشيخ محمد المختومة دقو ناب دبي كملسو زحت تزلو الشيخ محمد قدايون مكتال أبيت فرد لندن أي ترخبن وناني بليونات دولار السخنة مرح دبي الشيخ محمد بن راشد المختوم أبرئسيو مكتل بريزيدنتن قدماي مينسترن حبرات إمارات عرب مخانو إفلات. هذه إذاعة الرنا.